ደቂ ሰባት በዚ ግዜ እዚ ን26 ዓመታት ዝኣክል እዮም ብህይወት ዝነብሩ ካብ 26 ዓመት ንድሓር ግን ኣብ ኢዶም ዝተገጠመሎም ሰዓት ዕድሚኦም ንድሕሪት ክቆፅር ይጅምር ዝተውሃቦም ዕድመ 1 ዓመት ክኸውን እንከሎ ድሕሪ 1 ዓመት ግን ኩሎም ብህይወት ክጸንሑ እንድሕር ደኣ ደልዮም ክሰርሑ ኣለዎም ምኽንያቱ ድማ ኣብቲ ዝሰርሕሉ ትካል ከም ደሞዝ መልክዕ ሰዓት ይኽፈሎም ስለ ዝነበረ እዩ ኣብቲ ዕለታዊ ህይወቶም ዝጥቀሙሉ ዘበለ ኩሉ ድማ ዝኸፍልዎ ካብቲ ኣብ ኢዶም ዝነበረ ሰዓት እዩ ብዙሓት መንእሰያት ዕድሚኦም ንኸናውሑ ላዕልን ታሕትን ኣብ ዝብልሉ እዋን ድማ ካልኦት ንዕኦም ዝሰርቅዎም ብዙሓት ሰረቕቲ ነበሩ እዚ መንእሰይ እዚ ሓደ ናይዚ ከተማ ነባሪ ክኸውን እንከሎ ኣዝዩ ለዋህ ስለ ዝነበረ ብዙሕ እኳ ዕድመ እንተዘይነበሮ ካብታ ዝነበረቶ ግን ንሽጉራትን ንጽጉማትን ይሕግዞም ነበረ ኣብዛ ከተማ ዝነበሩ ብዙሓት ናይ ሰዓት ሰረቕቲ ስለ ዝነበሩ ድማ ንዕኦም ሕነኽፈዲ ይደሊ ስለ ዝነበረ ሓደ ሓሳብ ይሓስብ እሞ ንሓንቲ ጓል ሃብታም ይጨውያ ነዚ ዝገብረሉ ምኽንያት ድማ ኣቦ ዛጓል ኣዝዩ ነዊሕ ዓመታት ዝሓዘ ሰዓት ኣብ ኢዱ ስለ ዝነበሮ ካብኡ ብምውሳድ ነዞም ዝተሸገሩን ዝተጸገሙን ሰባት ንምርዳእ ስለ ዝሓሰበ እዩ እንተኾነ ግን ከይሓሰቦ እዛ ዝጨወያ ጓል ሃብታም ምስ ፍቕሪ ይሕዛ ሰላም ተኸታተልትና ከመይ ትኾኑ ንሎሚ ዓንቲ ሒዘልኩም ዝመጻኹ ፊልም ኢንታይም ዝተባህለ ሳይንስ ፊክሽን ዓውዲ ዘለዎ ፊልም ክትከውን እንከላ ክሳዕ መወዳእታ ጽኒልኩም ክትሰምዑ እንዳተላበኹ ናብታ ፊልም ክወስደኩም ፊልምና ከጅምር እንከሎ ኣብ 2169 ዓመተ ምህረት እዩ በዚ ግዜ እዚ ደቂ ሰባት 25 ዓመት ክመልኦም እንከሎ ንኸይኣርጉ ብምባል ብደቂ ሰባት ዝተማህዘ ናይ ጄኔቲክ ምህንድስና ኣብ ኩሎም ደቂ ሰባት ተገጢሙ ነይሩ እዞም ደቂ ሰባት 26 ዓመት ምስ መልኦም እዚ ናይ ዕድመ ቆጻሪ ንድሕሪት ክቆጽር ይጅምር በዚ ምኽንያት ድማ ኩሎም ደቂ ሰባት ዝተፈላለየ ስራሕ እንዳሰርሑ ግዚኦም ክመልኡ ኣለዎም በዚ ምኽንያት እውን ኣብ ኢዶም ብዘሎ ናይ ሰዓታት ዕድመ እዞም ሰባት ኣብ ክልተ ዝተፈላለዩ ማሕበረሰብ ይነብሩ ነበሩ ስለዚ ድማ ክልተ ከተማታት ክህልዋ እንከለዋ ኒው ግሪንች ዝተባህለ ከተማ ናይዞም ሃብታማትን ነዊሕ ዕድመ ዘለዎም ሰባት መንበሪ ክኸውን እንከሎ በንጻሩ ድማ ጌቶ ዝተባህለ ከተማ ድኻታትን ብዙሕ ሰዓታት ዘይብሎም ሰባት እዮም ዝነበሩ በዚ ጌቶ ዝተባህለ ከተማ እውን ሓደ ዊል ዝተባህለ መንእሰይ ምስ ራኬል ዝተባህለ ታዲዩ ይነብር ነበረ ዊል ድማ ሰብ ምርዳእ ኣዝዩ ይፈቱ ስለ ዝነበረ ኣዲኡ ራኬል ድማ ንርእሱ ሰዓት ዘይብሉ እንከሎ መዓልታዊ ንሰብ ምምቓል ክገድፎ ከም ዘለዎ ተማኽሮ ነበረት እንተኾነ ግን ዊል ሰብ ብምርዳእን ብምሕጋዝን ይኣምን ስለ ዝነበረ ዋላ እኳ ንእሽተይ ሰዓት ተሃልዎ ነቶም ኣብ ከተምኡ ዝነበሩ ስኡናትን ጽጉማትን ምርዳእ ኣዝዩ እዩ ዝፈቱ ሓደ መዓልቲ እውን እንዳኸደ እንከሎ ሓንቲ ማያ ዝተባህለት ህፃን ናብኡ ትመጽእ እሞ ካብ ሰዓቱ ንኸካፍላ ተሓቶ ዊል እውን ካብታ ንእሽተይ ሰዓቱ መቒልዋ ይኸይድ ኣብቲ ዝሰርሓሉ ትካል ምስ በጽሐ ድማ ምስ ሓደ ቦሪል ዝተባህለ ዓርኩ እንዳዓለለ ከሎ ንርኢ እዞም መንእሰያት ኣብዚ ትካል ክሰርሑ ከለዉ ስርሖም ምስ ወድኡ ከም ደሞዝ መልክዕ ሰዓት እዩ ዝምላኣሎም ዝነበረ ዓርኪ ዊል ዝነበረ ቦሪል ድማ ገንዘቡ ምሸት እንዳሰኸረ ብመስተ የጥፍኡ ስለ ዝነበረ ንኽመኽሮን ንኸውፅኦን ናብቲ ዝሰትየሉ ዝነበረ ባር ይኸይድ ቦሬል እውን ኣዝዩ ሰኺሩ ስለ ዝነበረ ዊል ናብ ሄነሪ ዝበሃል መንእሰይ ከይዱ ንኸመስግኖ ይነግሮ እዚ ሄነሪ ዝተባህለ መንእሰይ ኣዝዩ ሃብታም ክኸውን እንከሎ በታ ምሸት እቲኣ ድማ ንኹሎም ኣብዚ ባር ዝነበሩ ሰባት ከም ድሌቶም መስተ ንኽሰትዩ ጋቢዝዎም ነበረ ሽዑ ድማ ዊል ናብ ሄነሪ ብምኻድ ኣብዚ ቦታ እዚ ብዙሓት ሰረቕቲ ሰዓት ከም ዘለዉ ይነግሮ እሞ ክጥንቀቕ ከም ዘለዎን እንተኽኢሉ ድማ ካብዚ ቦታ እዚ ብቕልጡፍ ክኸይድ ከም ዘለዎን ይነግሮ እንተኾነ ግን ሄነሪ ንዘረብኡ ሸለል ብምባል ይሓልፎ ብዙሕ ከይጸንሑ ድማ ብፎርቲስ ዝበሃል መንእሰይ ዝምርሑ ናይታ ከተማ ማፍያታት ኣባላት ናብቲ ቦታ ይመጹ ሄነሪ እውን ዊል ዝበሎ ዘረባ ብዘይምስምዑ ኣዝዩ ክጠዓስ ጀመረ እንተኾነ ግን ዊል ወላ ሓንቲ ነገር ክገብር ስለ ዘይከኣለ ገዲፍዎ ካብቲ ቦታ ይኸይድ ፎርቲስ እውን ንሄነሪ ከይጎድኦ እንድሕር ደኣ ደልዩ ኣብ ኢዱ ዘሎ ሰዓታት ብትሕትና ንኽህቦም ይሓቶ ሽዑ ድማ ሄነሪ ሓንሳእ ሸቓቕ ንኽኸይድ ፈቐዱለይ ብምባል ናብ ሸቓቕ ይኸይድ ዊል እውን ነዚ ኣጋጣሚ እዚኣ ተጠቂሙ ናብቲ ሄነሪ ዝጥቀመሉ ዝነበረ ሸቓቕ ብምኻድ ነቲ ንሄነሪ ዝሕልዎ ዝነበረ ሰብኣይ ብምህራም ንሄነሪ ሒዝዎ ካብቲ ቦታ የምልጥ ኣብቲ ከባቢ ናብ ዝነበረ ዝፈረሰ ህንፃ ብምኻድ ድማ ተሓቢኦም ንዝተወሰነ ሰዓታት ኮፍ ይብሉ ሽዑ ድማ ዊል ንሄነሪ ኣብዚ ከተማ እዚ ብዙሓት ዝተሸገሩን ዝተጸገሙን ሰባት እንከለዉ ንምንታይ ገንዘብካን ሰዓትካን ፍቐዱኡን ፍቐዶ ባርን ተባኸን ብምባል ክቆያቆይ ይጅምር ሄነሪ እውን ኣስዒቡ ኣብ ኢዱ ካብ 105 ዓመት ንላዕሊ ዝኸውን ሰዓት ስለ ዘሎ እዚ ኩሉ ዓመት ምንባር ከም ዝሰልቸዎ ይነግሮ ዊል ግን ንጽጉማት ብምርዳእን ብምሕጋዝን ይኣምን ስለ ዝነበረ ብዘረባ ሄነሪ ብዙሕ ኣይተሓጎሰን በንጻሩ እውን ሄነሪ ብዓል ተሓሳስባ ዊል ኣይተሓጎሰን
ምክንያቱ ድማ ኣብዚ ከተማ እዚ ብዙሓት ዝተሸገሩን ዝተጸገሙን ሰባት ስለ ዘለዉ ናይ ኩላቶም ድሌቱን ከተማልኣይ ትኽእልኒ ኻይሉ ይሓስብ ስለ ዝነበረ እዩ። በታ ምሸት እቲኣ እውን ክልቲኦም ኣብቲ ዝፈረሰ ህንፃ ደቂሶም ይሓድሩ። ንጽባሒቱ ንግሆ ድማ ዊል ብድቁሱ እንከሎ ሄነሪ ኣብ ኢዱ ዝነበረ ብምሉኡ ሰዓታት ንዊል የሕልፈሉ እሞ ኣብ ኢዱ 5 ደቓይቕ ጥራይ ኣትሪፉ ኣብቲ መስትያት ግዜኻ ይተቃጽል ዝብል ጽሑፍ ጽሒፉሉ ካብቲ ቦታ ይኸይድ። ዊል ካብ ድቃሱ ምስ ተስአ እውን ብዝረኣዮ ነገር ኣዝዩ ክስንብድ ጀመረ። ብፍኒስትራ ኣብ ዝሪኤሉ እዋን ድማ ሄነሪ ኣብቲ ደንደስ ናይቲ ድልድል ኮፍ ኢሉ እንከሎ ይሪኦ። ንኸድሕኖ ናብኡ ኣብ ዝጎየሉ እዋን ግን ሄነሪ ሰዓቱ ወዲኣ ስለ ዝነበረት ናብቲ ማይ ይጥሕል። ኣብቲ ከባቢ ዘጋጠመ ዘበለ ኩሉ ድማ በተን ኣብቲ ጎደና ዝነበራ ካሜራታት ተቐዲሑ ነበረ። ካብዚ ብምቕጻል እውን ዊል ናብ ናይ ዓርኩ ቦሬል መንበሪ ገዝኡ ይኸይድ። ንሰበይቱ ግሬታ ሰላም ምስ በላ እውን ንቦሬል ናይ 10 ዓመት ሰዓት ከም ህያብ መልክዕ ይህቦ። ነዚ ዝገበረሉ ምኽንያት ድማ ክልቲኦም ካብ ዝተላለዩ 10 ዓመት ስለ ዝመልኡ እዩ። በታ ምሸት እቲኣ እውን ናብቲ ኣዲኡ ትወርደሉ ፌርማታ ፊዮሪ ሒዙ ብምኻድ ኣዲኡ ካብ ስራሕ ክሳዕ ትመጽእ ክጽበያ ይጅምር። ኣውቶቡስ ናብቲ ፌርማታ ኣብ ዝበጽሓትሉ እዋን ድማ ኣዲኡ ካብቲ ኣውቶቡስ ክሳዕ ትወርድ ኣብ ዝጽበየሉ እዋን ግን ኣዲኡ ክረኽባ ኣይከኣለን። ምክንያቱ ድማ ኣብ ኢዳ ዝነበረ ሰዓት ናይ 1 ሰዓትን ፈረቓን ክኸውን እንከሎ ናብዚ ኣውቶቡስ ክዲብ እንድሕር ደኣ ኮይና ግን ብውሕዱ ኣሳት 3 ሰዓታት ክትከፍል ስለ ዘለዋ እዩ። በዚ ምክንያት ድማ ኣብ ኢዳ ዘለዋ ሰዓት ከይተወድአ እንዳጎየት ናብ ወዳ ክትከይድ ትጅምር። ዊል እውን ኣዝዩ ተሻቒሉ ስለ ዝነበረ ናብቲ ኣዲኡ ትመጻሉ ኣንፈት ክጎይ ይጅምር። ብሃንደበት ክልቲኦም ምስ ተራኸቡ ግን ራኬል ኣብ ኢዳ ዝነበረ ሰዓት ተወዲኡ ስለ ዝነበረ ኣብ ሕቑፉን ከላ ትመውት። እዚ ከምዚ ኢሉ እንከሎ ብሊዮን ዝተባሃለ መንእሰይ ዝምራሕ ናይ ሰዓት መርመርትን ሓለውትን ኣባላት ናይ ሄነሪ ሬሳ ኣብቲ ደንደስ ሩባ ይረኽብዎ። ኣብዚ ከተማ እዚ ፖሊስ ዝበሃል ነገር የለን። ስለዚ ድማ እዞም ናይ ሊዮን ኣባላት ንሰረቕቲ ሰዓትን ምስ ጉዳይ ሰዓት ዝተተሓሓዘ ገበናትን ዝከታተሉ ኣባላት ነበሩ። ሊዮን ድማ ሄነሪ ብኢድ ሰቢ ተቐቲሉ ኢሉ ስለ ዝደምደመ ነቶም ኣባላቱ ኣብቲ ከባቢ ዝነበሩ ናይ ካሜራ ቅዳሓት ንኸምጽእሉ ይእዝዞም። ብዝሕዝን ምኽንያት ግን እተን ካሜራ ሄነሪ ነብሱ ኸጥፍእ ከሎ ኣይቀድሐኦን። እንተኾነ ግን ዊል ኣብቲ ከባቢ ክንቀሳቐስ እንከሎ ቀዲሐንኦ ነበራ። በዚ ምኽንያት ድማ ሊዮን ዊል ቀታሊ ሄነሪ እዩ ኢሉ ስለ ዝሓሰበ ደልዮም ንኽሕዝዎ ንኣባላቱ ይእዝዞም። እዚ ከምዚ ኢሉ እንከሎ ዊል ብሞት ኣዲኡ ኣዝዩ ሓዚኑ ስለ ዝነበረ ካልኦት ሰባት ብሰንኪ ሕፅረት ሰዓት ክሞቱ ከም ዘይብሎም እንዳሓሰበ እንታይ ክገብር ከም ዘለዎ ክሓስብ ይጀምር። ሽዑ ድማ ናብቲ ሃብታማት ዝነብሩሉ ከተማ ይኸይድ። ኣስዒቡ እውን ናብ ሓደ ናይዚ ከተማ እዚ ክቡር ዝኾነ ሆቴል የምርሕ። ዊል ናብዚ ሆቴል ኣብ ዝኣትወሉ እዋን ድማ ሓንቲ ሲልቪያ ዝተባሃለት ጓል ካብ መኪናኣ እንዳወረደትን ከላ ትሪኦ። ሲልቪያ ንዊል ካብ ዝረኣየትሉ ሰዓት ጀሚራ ኣቓልቦኣ ብኡ ተሳሒቡ ስለ ዝነበረ ዊል ናብዚ ሆቴል ካብ ዝኣተወላ ሰዓት ጀሚሩ ሲልቪያ ዓይና ካብኡ ከተልዕላ ኣይከኣለትን። ነቶም ወይተራት እውን ብትሕትናን ብስነ ስርዓትን ንኽእዘዝዎ ትነግሮም። ዊል ድማ ናብቲ ሃብታማት ዝዘናግዕሉ ዝነበረ ቦታ ክኸይድ ይደሊ እኳ እንተነበረ እንተኾነ ግን ናብኦም ክኸይድ እንድሕር ደኣ ደልዩ ክቡር ዝኾነ ክዳን ክኽደን ከም ዘለዎ ይነግርዎ። በዓል ሊዮን ድማ ብዛዕባ ዊል ዝገልጽ ሓበሬታታት ከጽንዑ ጀሚሮም ኣለዉ። በታ ምሸት እቲኣ ድማ ዊል ናብቲ ሃብታማት ዝዘናግዕሉ ባር ንኽኣቱ ክቡር ዝኾነ ባድላ ተኸዲኑ ናብቲ ባር የምርሕ። እንተኾነ ግን ሓላዊ ናይዚ ባር ንኽኣቱ ኣይፈቐደሉን። ምክንያቱ ድማ ዊል ናብዚ ቦታ እዚ ምስቶም ሃብታማት ቁማር ንኽፃወት ስለ ዝመፀ እንተኾነ ግን ናይዚ ቁማር ኣባል ስለ ዘይነበረ እዩ። ክፃወት እንድሕር ደኣ ደልዩ ግን ብገዛእ ፈቃዱ ካብ ዕድሚኡ 1 ዓመት ክልግስ ከም ዘለዎ ይነግሮ። ዊል እውን ካብ ዕድሚኡ ን1 ዓመት ሰዓት ይልግስ እሞ ናብቲ ናይ ቁማር ቦታ ይኣቱ። ኣብዚ ቦታ እዚ ሓደ ዌስ ዝተባሃለ ሃብታም ሰብኣይ ነበረ። ዌስ ብምሉኡ ሃብቱ ዘፍረዮ ኣብዚ ቦታ እዚ ኮይኑ ቁማር እንዳተፃወተ እዩ። ብሃንደበት እውን እታ ዓንቲ ወይ ብዊል ተማሪኻ ዝነበረት ጓሉን ዌስ ዝኾነ ሲልቪያ ናብዚ ቦታ እዚ ትመጽእ። ሲልቪያ ካብቲ ሆቴላት ሒዛ ንዊል ምክትታላ ኣይቋረፀትን። በታ ምሸት እቲኣ እውን ዊል ካብዞም ሃብታማት ብዙሕ ሰዓታት ይበልዖም። ቁማሮም ተወዲኡ ቅድሚ ምፍልላዮም ድማ ዌስ ንጽባሒቱ ናብ ዘዳልዎ ፓርቲ ንኽመጽእ ንዊል ይዕድሞ። ንጽባሒቱ እውን ዊል በቲ ዝበልዖ ገንዘብ ኣዝዩ ክቡር ዝኾነ መኪና ገዚኡ ናብቲ ዌስ ዘዳለዎ ፓርቲ ይኸይድ። ምምጽኡ ዝረኣየት ሲልቪያ እውን ንዊል ክሳዕ ትላለዮ ኣዝያ ተሃንጥያ ነበረት። ዊል እውን ኣዝዩ ቅልል ዝበለ ሰብ ስለ ዝነበረ ንኽላለዩ ብዙሕ ግዜ ወሰደሎምን። ክልቲኦም ብሓንሳእ እንዳሳዕስዑ ከለዉ ድማ ሲልቪያ ብድኻታት ሰባት ኣዝያ ከም እትቐንቕ ክትነግሮ ጀመረት።
ናብ እትኸዶ ዘበለ ኩሉ ኣቦኣ ብዝልአኾም ዝነበረ ሓለውቲ ትሕሎ ስለ ዝነበረት እንተኾነ ግን ኣብ ከተማ ጌቶ ዝነበሩ ሰባት ነፃነቶምን ሓርነቶምን ስለ ዘቕንዓ ብኦም ኣዝያ ከም እትቐንእ ትነግሮ። ድሕሪ ዝተወሰነ ደቃይቕ ድማ ዊል ሒዝዋ ካብቲ ቦታ ፓርቲ ይወፅእ እሞ ኣብቲ ደንደስ ባሕሪ ጠጠው ኢሎም እንከለዉ ዊል ክዳኑ ብምውፃእ እንዳጎየ ናብቲ ባሕሪ ንኽሕምብስ ይኣቱ። ንሲልቪያ እውን ናብኡ ንኽትመጽእ ይነግራ እሞ ንሳ እውን ክዳውንታ ኣውፂኣ ናብቲ ባሕሪ ተኣቱ። በዚ ሰዓት ድማ ክልቲኦም ዘሐጉዝ ግዜ ክሕልፉ ይጅምሩ። ብዙሕ ከይጸንሑ ድማ ሓለውቲ ሲልቪያ ናብቲ ቦታቲ ንኽደልይዋ ከም ዝመፁ ይርዩ። ተሓቢኦም እውን ከም ዝሓልፉ ይገብርዎም እሞ ብቕልጡፍ ክዳኖም ብምቕያር ናብቲ ናይቲ ፓርቲ ቦታ ይምለሱ። ናብቲ ፓርቲ ኣብ ዝኣትውሉ ሰዓት ግን ክልቲኦም ብዝተፈላለየ ማዕጾ ስለ ዝኣተዉ ወላ ሓደ ሰብ ክጥርጥሮም ኣይከኣለን። እቶም ብልዮን ዝምርሑ ናይ ምርመራ ኣባላት ንዊል ንኽሕዝዎ ናብዚ ቦታ ዝመፅኦም ኣለዉ። ንምርመራ ትድለይ ኢኻ ብምባል ናብ ሓደ ባዶ ክፍሊ ሒዞሞ ይኸዱ። ኣስዒቡ እውን ልዮን ንሄነሪ ሰዓቱ ወሲድካ ቀቲልካዮ ኢኻ ብምባል ክሲ ከም ዝተመስረተሉ ይነግሮ። እንተኾነ ግን ዊል ንሄነሪ ከም ዘይቀተሎን ከድሕኖ ኸማን ከም ዝፈተነ ይነግሮም። እንተኾነ ግን ልዮን ንዘረብኡ ሸለል ብምባል ኣብ ኢዱ ዝነበረ ሰዓት ብምሉእ ወሲዱ 5 ደቂቕ ጥራይ የትርፈሉ። ነዚ ዝገበረሉ ምኽንያት ድማ ምናልባት ዊል ሞት ፈሪሑ ነቲ ሓቂ ክናዘዝ ይኽእል ኢሉ ስለ ዝሓሰበ እዩ። እንተኾነ ግን ዊል ካብ ኣቡኡ ብዙሕ ጥበብን ብልሓትን ተማሂሩ ስለ ዝነበረ እዚ ናቶም ስራሕ ወላ ሓንቲ ድንብርፅ ከም ዘይብሎን ንዖም እውን ከም ዘይፈርሖምን ይነግሮ። ብዙሕ ከይጸንሐ ድማ ከይሓሰብዎ ነዞም ዝሕልውዎ ዝነበሩ ክልተ ሓለውቲ ሃርሞ እሞ ካብቲ ክፍሊ ይወፅእ። ኣብ መንገዱ ዝጸንሕዎን ብምልኦም ነዞም ኣባላት እንዳሃረመ እውን ንሲልቪያ ይሕዛ እሞ ከም ዝጨወያ ብምምሳል ብመኪንኡ ገይሩ ካብቲ ቦታ ሒዝዋ የምልጥ። ልዮን ድማ መኪንኡ ልዒሉ ደድሕሪ ዊል ክስዕቦ ይጅምር። እንተኾነ ግን ዊል መኪና ምዝዋር ኣዝዩ ንፉዕ ስለ ዝነበረ ንልዮን ኣሽኪዕዎ ምስ ካልእ መኪና ከም ዝጋጮ ይገብር እሞ ነታ ዕድል ተጠቂሞም ዊልን ሲልቪያን ካብቲ ቦታ ይሃድሙ። ሲልቪያ ብዊል ብምጭወያ ኣዝያ ተሓጒሳ እኳ እንተነበረት ኣብ ቅድሚኡ ግን ሕጉስቲ ንኸይትመስል ብምባል ክትባሳጨውን ክትሓርቕን ትጅምር። ንጽባሕ ንግሆ ድማ ንኸይተሓዙ ብምባል ዊል ርሕቕ ናብ ዝበለ ከተማ ንኽኸዱ ኣብ ዝብገሰሉ እዋን ኣብ መንገዲ እንከሎ እቲ ናይ ጎደና ካሜራታት ከም ዝቐድሕኦ የስተውዕል። ነተን ካሜራታት ኣብ ዝርኤለን እዋን ግን ብሃንደበት እቶም ሰረቕቲ ዝዘርግሕዎ መጻወድያ ክረኣዩ ኣብ ሓደጋ የውድቆ። በዚ ሓደጋ ምኽንያት እውን ክልቲኦም ሃለዋቶም ስሒቶም ስለ ዝነበሩ ብፎርቲስ ዝምራሕ ናይ ማፍያ ኣባላት ናብኦም ይመጽእ እሞ ካብ ኢድ ሲልቪያ ብዙሕ ዝበለ ሰዓታት ይወስዱላ። ብሃንደበት እውን እዞም መርመርቲ ኣባላት ናብዚ ቦታ እዚ ከም ዝመፁ የስተውዕሉ እሞ ብቕልጡፍ ካብቲ ቦታ ይሃድሙ። ሲልቪያ ሃለዋታ ኣብ ዝፈለጠትሉ እዋን ድማ ኣብ ኢዳ ዝነበረ ሰዓታት ብምሉእ ተወሲዱ ዝተወሰነ ደቃይቕ ጥራይ ከም ዝተረፋ ትርኢ። በዛ ኣዝያ ተሓርቕ እሞ ንዊል ገለ ነገር ክገብር ከም ዘለዎ ትነግሮ። ዊል እውን ካብ ኢዱ ቁሩብ ሰዓት የማቕላ እሞ ፖላይስ ከይመጽዎም ካብዚ ቦታ እዚ ተተሓሒዞም የምልጡ። ብዙሕ ከይጸንሑ ድማ በዓል ልዮንን እቶም መርመርቲ ኣባላቱን ናብዚ ቦታ እዚ ይመፁ። ኣብቲ ከባቢ ዘጋጠመ ሓደጋ ምስ መርመረ ድማ በዓል ዊል ብሰረቕቲ ከም ዝተዓገቱ ክርዳእ ክኢሉሎ። በዚ ምኽንያት ድማ ነዞም ሰረቕቲ ሰዓት ንኽሕዞም ንጉጅልኡ ይእዝዞም። ቅድሚኡ ግን ነዛ ዝተጨወየት ጓል ሃብታም ከድሕና ስለ ዘለዎ እንታይ ክገብር ከም ዘለዎ ክጭነቕ ይጅምር። እዚ ከምዚ ኢሉ እንከሎ በዓል ዊል ድሃይ ዓርኩ ቦሬል ንኽገብር ናብ ገዝኡ ይኸይድ። ኣብ ገዝኡ ምስ በጽሐ ግን ሓደ ዘይሓሰቡ ነገር የጋጥሞ። በዓልቲ ቤት እውን እንዳነብዐት ቦሬል ከም ዝሞተ ትነግሮ። ሰዓት ካብኡ ከም ዝቕበል ኣሚኑ ኸይዱ ስለ ዝነበረ እውን ብሞት ቦሬል ኣዝዩ ክሓርቕን ክባሳጨውን ይጅምር። ኣማራፂ ከም ዘይብሎም ስለ ዝተረድአ ድማ እቲ ሲልቪያ ጌራቶ ዝነበረት ክቡር ናይ እዝንን ኣዋርቕን ንኽሸጦ ይውስን። ተተሓሒዞም እውን እንዳጎዩ ናብቲ መሸጣ ኣዋርቕ ይኸዱ እሞ እዞም እንዳ ድኳን ግን ንኽዓፁ ይዳለዉ ስለ ዝነበሩ ዊል ኣብ ኢዶም ዝተወሰነ ሰዓት ጥራይ ከም ዝተረፎም ይነግሮም እሞ እዞም በዓል ድኳን ኣማራፂ ከም ዘይብሎም ስለ ዝፈለጡ ነቲ ኣዝዩ ክቡር ዝኾነ ኣዋርቕ ብንእሽተይ ሰዓት ጥራይ ይገዝእዎም። ሽዑ ድማ ዊል ናይ ጎደና ሞባይል ብምጥቃም ናብ ዌስ ይድውል። ልዮን ድማ ምስ ዌስ ስለ ዝነበረ ነቲ ሞባይል ባዕሉ ኣልዒሉ ከዘራርቦ ይጅምር። ልዮን እውን ንሲልቪያ ብቕልጡፍ ናብ ገዝኣ ክመልሳ ከም ዘለዎ ይነግሮ እሞ እንተኾነ ግን ዊል ነዚ ነገር እዚ ብቐሊሉ ክገብረሉ ከም ዘይክእል ይነግሮ። በታ ምሸት እቲኣ እውን ተተሓሒዞም ናብቲ ኣዲኡ ራኬል ትነብረሉ ዝነበረት መንበሪ ይኸዱ። ተቐይሮ ክዳን ስለ ዘይሓዘት እውን ሲልቪያ ናይ ኣዲኡ ራኬል ክዳን ቀይራ ምስ ዊል ኮፍ ኢላ ክትዕልል ትጅምር። ብዛዕባ ኣቡኡ እውን ዝተወሰነ ሕቶታት ክትሓቶ ትጅምር። ሽዑ ድማ ዊል ሕጂ ድሃይ ኣቡኡ ኣበይ ከም ዘሎ ከም ዘይፈልጥን ቀደም ግን ብቁልዕነቱ ካብኡ ብዙሕ ዝተምሃሮ ጥበብን ብልሓትን ከም ዝነበረ ይነግራ። ኣቡኡ ሓያል ተጣላዕን ተፃወቲ ቁማርን ክኸውን እንከሎ
ነቶም ዝበዝሑ ሃብታማት እውን ኣብ ኢዶም ብዝነበረ ሰዓት ቁማር ይበልዖም ነበረ። በዚ ምክንያት ድማ ካብ ኣቦይ ዝተምሃርክዋ ሓንቲ ጥበብ ኣላ ብምባል ንኸርእያ ኢዱ ይዝርግሓላ። ኣብ ኢዱ ዝነበረ ሰዓት እውን ብምሉኡ ንሲልቪያ ይሕልፈላ እሞ ንሳ ድማ ከም ዝተሰዓረ ክትሓስብ ትጅምር። እንተኾነ ግን ዊል ሲልቪያ ከይሓሰበቶ ነቲ ኣብ ኢዳ ዝነበረ ብምሉኡ ሰዓት ናብ ኢዱ የሕልፎ። በዚ እውን ኣዝያ ትገረም። ኣቡኡ ኣብዚ ሕጂ እዋን ኣበይ ከም ዘሎ ከም ዘይፈልጥ እንተኾነ ግን ምናልባት እቶም ሃብታማት ሰዓቶም ምስ በልዖም ቀቲሎሞ ክኾኑ ከም ዝኽእሉ ከም ዝጥርጥር ይነግራ። ንጽባሒቱ ንጎ ድማ ዊል ዝነበሮ ዕዳ ብምሉኡ ኣብ ዝኸፍለሉ እዋን ኣብ ኢዱ ዝተወሰነ ሰዓት ጥራይ ተርፎ። ሲልቪያ እውን ካብ ድቃሳ ኣብቲ ትሰኣሉ እዋን ኣቦኣ ብህያብ መልክዕ ናይ 10 ዓመት ሰዓት ሂብዋ ከም ዝነበረ ተስተውዕል። ብፍኒስትራ ኮይኖም ናብቲ ደገ ኣብ ዝርእሉ እዋን ድማ ብዙሓት መንእሰያት ብሰንኪ ሕፅረት ሰዓት ኣብቲ ጎደናታት ተበቲኖም ይርእዩ። እተን ሰዓት ዝህብዎን ዝነበሩ ድኳናት እውን ብምሉአን ተዓፅየን ነበራ። ሽዑ ድማ ዊል ሲልቪያ በዚ ኩነታት እዚ ነዊሕ ንኽትጸንሕ ክትሽገር ስለ ትኽእል ብቕልጡፍ ናብ ገዝኣ ክትምለስ ከም ዘለዋ ይነግራ። እንተኾነ ግን ሲልቪያ ኣብዚ እዋን እዚ ናብ ወልሓደ ከም ዘይትኸይድን ነቲ ኣቦኣ ብግፍዕን ብስርቅን ዘምጽኦ ሃብቲ ምስኡ ኮይና ክትሰርቆ ከም እትደሊ ቃል ተኣትወሉ። ሽዑ ድማ ሲልቪያ ንዊል ካብ ዝረኣየቶ መዓልቲ ጀሚራ ብፍቕሩ ተማሪኻ ስለ ዝነበረት ከይሓሰቡ ኣብ ከንፈሩ ትስዕሞ። ሽዑ ድማ ዊል ንምሕለውታ ንኽኾና ሽጉጥ ኣብ ኢዳ ይህባ እሞ ንኽድውል ናብቲ ናይ ጎደና ሞባይል ትኸይድ። ናብ ኣቦኣ ኣብ ትድውለሉ እዋን ድማ ኣቦኣ ወይስ ብቕልጡፍ ናብ ገዝኣ ክትምለስ ከም ዘለዋ ይነግራ። ብሃንደበት ግን ንድሕሪት ኣብ ትዞረሉ እዋን ሊዮን ናብ ዊል ኣንፈት ክመጽእ ትሪኦ። በቲ ኣብ ኢዳ ዝነበረ ሽጉጥ ጌራ እውን ኣብ ኢዱ ተኪሳ ተሃርሞ። ሊዮን ኣብ መሬት ወዲቑ እንከለውን ዊል ናብኡ ይኸይድ እሞ ካብ ኢዱ ሰዓት ንኽሰርቕ ኢዱ ኣብ ዝርእየሉ እዋን ግን ሊዮን ኣብ ኢዱ ዝተወሰነ ደቂቕ ጥራይ ተሪፈንኦ ነበራ። ሽዑ ድማ ዊል ካብ ኢዱ ዝተወሰነ ሰዓት ኣመቒልዎ ካብቲ ቦታ ብመኪንኡ ገይሮም ይኸዱ። ሽዑ ድማ እቶም ኣብቲ ከባቢ ዝነበሩ መንእሰያት ከመኻ ዝበለ ሕማቕ ሓለዊ ኣይንደልን ኢና ብምባል ክጭድሩሉ ይጅምሩ። ብሃንደበት ግን ሓደ ካብ ኣባላቱ ናብ ሊዮን ይመጽእ እሞ ብመኪና ሒዝዎ ካብቲ ቦታ ይኸይድ። በዓል ዊል ድማ በዞም ናይ መርመርቲ ኣባላት መኪና እንዳተንቀሳቐሱ እንከለዉ ሲልቪያ በዚ መኪና እዚ ምኻድ ከም ዝሰልችዋ ትነግሮ እሞ ኣብ መንገዶም ናይ ሓንቲ ሃብታም ሰበይቲ መኪና ጠጠው የብሉ። ካብ መኪና ኣውሪዶም ድማ ዘለዋ ኩሉ ሃብትን ዋዋረቕን ይቕበልዋ እሞ ብመኪና ኣጊሮም ካብቲ ቦታ ይኸዱ። ኣብቲ መኪና ከለዉ ድማ ዊልን ሲልቪያን ተደለይትን ገበነኛታትን ከም ዝኾኑ ኣብ ዜና ተዘርጊሖም ይርዩ። ሽዑ ድማ ዊል ንሲልቪያ ካብዚ ዝገደደ ነገር ከይመጸክን ከሎ ናብ ገዛ ክትከደለኪ ብምባል ይነግራ። እንተኾነ ግን ሲልቪያ ፈጺማ ሓሳባ ከም ዘይትቕይርን ወትሩ ኣብ ጎኑ ከም እትኸውንን ትነግሮ። እዚ ከምዚ ኢሉ እንከሎ ሊዮን ናብ ኦፊስ ወይስ መጺኡሎ። ሊዮን ድማ ጓሉ ንሳ እውን ገበነኛን ተደላይትን ከም ዝኾነት ይነግሮ እሞ ብሽጉጥ ጌራ ኢዱ ከም ዝሃረመቶን ተደላይ ገበነኛ ድማ ንኸሃድም ከም ዝተሓባበረት ይነግሮ። ሽዑ ድማ ወይስ ብዝሕ ዝበለ ጉቦ ክህቦ እሞ እዚ ነገር እዚ ኣብ ክልቲኦም ጥራይ ንኽተርፍ ይነግሮ። እንተኾነ ግን ሊዮን ነዚ ነገር እዚ ንኽገብር ፈቓደኛ ስለ ዘይነበረ ገዲፎ ካብ ኦፊሱ ይወፅእ። ዊልን ሲልቪያን ድማ ኣብ ሓያል ዝኾነ ፍቕሪ ኣትዮም ኣለዉ። ኣስዒባ እውን ሲልቪያ ዊል ዕላምኡ ንኽፈጽም ወትሩ ኣብ ጎኑ ከም እትኸውንን ከም እትሕግዞን ቃል ተኣትወሉ። ሽዑ ድማ ዓብ ትራከር መኪና ተጠቂሞም ናብ ሓደ ናይ ሰዓት ካፕሱል ዘለዎ ባንክ ብምኻድ ይሰርቁ። ብዝሕ ዝበለ ናይ ሰዓት ካፕሱል ሰሪቖም ካብቲ ቦታ ምስ ከዱ ድማ እቶም ናይ ከተማ ጌቶ መንእሰያት ነቶም ዝተረፋ ናይ ሰዓት ካፕሱል ይወስድወን። ሊዮንን ኣባላቱን ድማ ነዚ ስርቂ ዝሰሚዖም ናብዚ ቦታ ኣብ ዝመጹሉ እዋን ኣብዚ ውሽጢ ባንክ ወልሓንቲ ናይ ሰዓት ካፕሱል ኣይረኸቡን። ሰይተዓርኩ ቦሬል ዝነበረት ግሬታ ድማ ክዳን ሓፂባ ኣብ ተስጣሓሉ እዋን ሓንቲ ናይ ሰዓት ካፕሱል ትረክብ። ዊል ከቐምጠላ ከሎ ስለ ዘይረኣየት ድማ መን ከም ዘቐምጠላ ስለ ዘይፈለጠት ኣዝያ ክትገረም ጀመረት። ካብዚ ብምቕጻል እውን ነታ እንዳመፀት ሰዓት ትልምኖ ዝነበረት ህፃን ማያ ሓንቲ ናይ ሰዓት ካፕሱል ኣቐሚጥላ ይኸይድ። ዊልን ሲልቪያን ብዝሰርሕዎ ስራሕ ድማ ብዝሕ ዝበሉ ሽጉራትን ድኻታትን መንእሰያት ዝተወሰነ ሰዓት ክረኽቡ ክኢሎም ኣለዉ። በንጻሩ ድማ ናይዞም ኣብዛ ከተማ ዝነበሩ ሃብታማት ኣታዊኦም ክጎድል ክኢሉሎ። ምክንያቱ ድማ እቶም ዝሰርሕሉ ዝነበሩ መንእሰያት ኣብዚ ሕጂ እዋን ዝተወሰነ ሰዓት ስለ ዝረኸቡ ዝሰርሓሎም ሰብ ስለ ዘይነበረ እዩ። ንጽባሒቱ ድማ እቶም ብፎርቲስ ዝምርሑ ናይ ማፍያ ኣባላት ካብ ሓደ መንእሰይ ሰዓት ንኽሰርቁ ናብኡ ይመጹ እሞ እንተኾነ ግን እዚ መንእሰይ ካብ ጅቡኡ ሽጉጥ ብምውፃእ ከፈራርሖም ይጅምር። ፎርቲስ እውን ብቕልጡፍ ካብዚ ቦታ ዝኸዱ ከም ዘለዎም ይነግሮም። እንተኾነ ግን ፎርቲስ ኣዘንጊዑ ብድሕሪ እዚ መንእሰይ ብምምጻእ ብሽጉጥ ገይሩ ይቐትሎ። ናይዚ መንእሰይ ኢድ ኣብ ዝርእየሉ እዋን ግን ፎርቲስ ኣዝዩ ብዙሕ ሰዓት ስለ ዝነበሮ ከይሰረቆ ብምቕታሉ ኣዝዩ ክሓርቕን ክተዓስን ጀመረ።
ዌስ ጓሉ ሲልቪያ ኣብ ስርቂ ናይ ባንኪ ከም ዝተሳተፈት ይርኢ እሞ ነዚ ኩሉ ሃብቱ ድኻታት ብምስራቕን ብምግፋዕን ከም ዘምፅኦ ጓሉ እንድሕር ዳኣ ፈሊጣ ንዕኡ ከም ዘይትምሕሮ ስለ ዝፈለጠ ንጓሉ ሲልቪያ ኣዝዩ ክፈርሓ ይጅምር። እቲ ብልዮን ዝምራሕ ናይ ምርመራ ኣባላት ጉጅለ ድማ በዓል ዊል ዝነብሩሉ ዝነበረ ኣፓርታማ ይረኽብዎ እሞ ንኽሕዝዎም ናብቲ ኣፓርታማ ኣብ ዝኸዱሉ እዋን ግን ዊል ንሶም ቅድሚ ምምፅኦም ንሲልቪያ ሒዝዋ ብፍኒስትራ ገይሩ ካብቲ ቦታ የመለጥ። ዊል ካብ ቁልዕነቱ ጀሚሩ ኣብዚ ገዛውቲ ስለ ዝዓበየን ስለ ዝሸምደዶን በቐሊሉ ካብ ልዮን ከምልጥ ክኢሉሎ። ካብቲ ቦታ ንኽጠፍኡ ድማ ናብ ሓደ ኣውቶቡስ ኣብ ዝኣትውሉ ሰዓት ግን እዚ ኣውቲስታ ናይዚ ኣውቶቡስ በዓል ዊል ተደለይቲ ከም ዝኾኑ ስለ ዝረኣየ ናብ ፖሊስ ንኽድውል ኣብ ዝሓስበሉ እዋን ግን ዊል ብዝሕ ዝበለ ሰዓት ይህቦ እሞ ሒዝዎም ካብዚ ቦታ ይኸይድ። ድሕሪ ናይ ነዊሕ ሰዓታት ጉዕዞ ድማ በዓል ዊል ናብ ሓደ ዓቢ ሆቴል ይኣትዉ። ዊል ድማ ኣብዚ ሆቴል እዚ ዝነበሩ ብምሉአን መደቀሲ ክፍሊ ይከራየን እሞ ነታ ተቐባሊት ጋሻ እውን ወላ ሓደ ሰብ ናብዚ ሆቴል እዚ ንኸይኣቱ የጠንቅቓ። ብሃንደበት ድማ ፎርቲስ ናብዚ ሆቴል እዚ ኣብ ዝኣትውሉ ሰዓት እዛ ተቐባሊት ጋሻ እዚ ሆቴል ከም ዝመልአን ወላ ሓንቲ መደቀሲ ክፍሊ ከም ዘየለን ትነግሮ። ሽዑ ግን ዊልን ሲልቪያን ተታሒዞም ናብ መደቀሲኦም ክኸዱ ከለዉ ፎርቲስ ይርኢ እሞ ካብዚ ሆቴል ይወፅእ። ጉጅልኡ ብምእካብ ድማ ክሳዕ ዝመሲ ተጸቢዩ። እቶም ናይዚ ሆቴል ሰራሕተኛታት ምሸት ካብ ስርሖም ኣብ ዝወፅሉ ሰዓት ንኹሎም ይኸትሮም እሞ ብዛዕባ ዊል ዝፈልጥዎ ሓበሬታ እንተሎ ክሓቶም ይጅምር። እንተኾነ ግን ወላ ሓደ ሰብ ብዛዕባኦም ክነግሮም ኣይከኣለን። በዚ ምኽንያት ድማ ኣዝዩ ዝሓረቐ ፎርቲስ ንኸፈራርሖም ብምባል ንሓደ ካብቶም ሰራሕተኛ ይቐትሎ። ብሃንደበት ግን ሓደ ካብቶም ሰራሕተኛ በዓል ዊል ሃብታማት ከም ዝኾኑ ይነግሮም። እዚ ከምዚ ኢሉ እንከሎ መሬት ሰላም እዩ ኢሎም ብሓንሳብ ደቂሶም ጽቡቕ ግዜ ዘሕልፉ ዝነበሩ በዓል ዊል ከይሓሰብዎ ፎርቲስን ኣባላቱን ብምዃን ናብቲ ሆቴል ይኣትዉ። ንኽልቲኦም እውን ኣብ ትሕቲ ቁፅፅሮም የእትውዎም እሞ ፎርቲስ ንዊል ዓበይቲ ባንክታት ከም ዝሰረቐ ሓበሬታ ከም ዝበፅሖ ይነግሮ። ኣብ ኢዱ ዝነበረ ብዝሕ ዝበለ ናይ ሰዓት ካፕሱል እውን ብቐሊሉ ክወስደሉ ይደለየን። በዚ ምኽንያት ድማ ክልቲኦም ናይ ሰዓት ቁማር ንኽፃወቱ ይዕድሞ። ሽዑ ድማ ዊል በቲ ካበብኡ ዝተምሃሩ ጥበብ ተጠቂሙ መጀመርያ ነቲ ኣብ ኢዱ ዝነበረ ሰዓት ብምሉኡ ንፎርቲስ የሕልፈሉ። ሽዑ ግን ፎርቲስ ከይሓሰቦ ነቲ ኣብ ኢዱ ዝነበረ ሰዓት ብምሉኡ ናብ ዊል ይመልሶ። በዚ ምኽንያት ድማ እቶም ኣዝዮም ተመሲጦም ዝርዩ ዝነበሩ ኣባላቱ ነዛ ዕድል እዚኣ ብምጥቃም ዊል ብሽጉጥ ገይሩ ንኹሎም ይቐትሎም። ተተሓሒዞም እውን እንዳጎዩ ካብዚ ኣፓርታማ የምልጡ። ብሃንደበት ድማ እዞም መንእሰያት ናይዛ ከተማ ብሕፅረት ሰዓት ተሸጊሮም ስለ ዝነበሩ ተኣኪቦም እንዳግረምረሙ ከለዉ ይርኢ። ኣብዚ ከተማ ዝነበራ ናይ ሰዓት ባንኪ ብምሉአን ስለ ዝተሰረቓ ድማ ወላ ሓንቲ ናይ ሰዓት ኣገልግሎት ክረኽቡ ይከኣሉን። ዊል ድኻታትን ጽጉማትን ንምርዳእ ኢሉ ብዝገበሩ ስራሕ ኩሎም ክጉድኡ ከለዉ ክርኢ ከሎ ግን ኣዝዩ ክሓዝን ክስምዖን ጀመረ። በዚ ምኽንያት ድማ ንኹሎም ነዞም ጽጉማት ንምርዳእ ብውሕዱ ናይ 1 ሚልዮን ዓመት ሰዓት ዘለዎ ካፕሱል ክሰርቁ ከም ዘለዎም ይነግራ። ሽዑ ድማ ሲልቪያ ንዊል ሓደ ዓቢ ሓሳብ ተቕርበሉ። እዚ ከምዚ ኢሉ እንከሎ ዌስ ጓሉ ክትቀትሎ ከም እትመጽእ ስለ ዝተጠራጠረ ብብዙሓት ጋርድታት እዩ ተኸቢቡ ዝሕሎን ዝንቀሳቐስን ዝነበረ። ከምቲ ዝፈርሖ እውን ሲልቪያ ብዙሕ ከይጸንሐት ንኸተጥቅዖ ናብኡ ትመጽእ። እዞም ሓለውቱ ድማ ብምሉኦም ሽጉጣ ንኽድርቢ ይእዝዝዋ። ግን እዞም ሓለውትን ዌስን ዘየስተውዓልዎ ሓደ ነገር ነበረ። ንሱ ድማ ዊል ምዞም ሓለውቲ ተሓዊሱ ከም ዝነበረ እዩ። እዚ ሓሳብ ድማ እዩ ናይ ሲልቪያ ሓሳብ ዝነበረ። ሲልቪያ ኣብ ኦፊስ ናይ ዌስ ናይ 1 ሚልዮን ዓመት ዝሓዘ ናይ ሰዓት ካፕሱል ከም ዘሎ ስለ ዝፈለጠት ሒዞሞ ናብ ኦፊሱ ይኣትዉ። ነቲ ካፕሱል ሰሪቖም ኣብ ዝኸዱሉ እዋን ድማ ዌስ ነዚ ነገር እዚ ብምግባሮም ዝገደደ እዞም መንእሰያት ከም ዝጽገሙን ከም ዝሽገሩን ይነግሮም። እንተኾነ ግን ንዘረባ ዌስ ሸለል ብምባል ኣብ ኦፊሱ ዓፂዮሞ ካብቲ ቦታ ይኸዱ። ሊዮን ድማ ዊልን ሲልቪያን ነቲ ናይ ሰዓት ካፕሱል ከም ዝሰረቕዎ ይሰምዕ እሞ ነቲ ናይ ሰዓት ካፕሱል ሒዞሞ ናብ ከተማ ጌቶ ከም ዝኸዱ ስለ ዝፈለጠ ኣቐዲሙ ነቲ ድልድል ዓፂዎ ክጽበዩ ይጅምር። እንተኾነ ግን በዓል ዊል ሒዞሞ ዝነበረ መኪና ዌስ ካብ ጓሉ ፈሪሑ ዝገዝኦ ጥይት ዘይሕልፍ መኪና ስለ ዝነበረ ወላ ሓንቲ ሓደጋ ከየጋጥሞም ነቲ ድልድል ይሓልፍዎ። ዝኸኣሉ ፍጥነት ተጠቂሙ እውን ናብ ከተማ ጌቶ ክበጽሕ ክኢሉሎ። ሽዑ ድማ ዊል ካብ ሊዮን ከምልጥ ከም ዘይክእል ስለ ዝተረድአ ነቲ ሒዝዎ ዝመጸ ናይ ሰዓት ካፕሱል ንማያ ይህባ። በዚ ምኽንያት ድማ እቲ ንነዊሕ መዓልታት ተዓፅዩ ዝነበረ ናይ ሰዓት መዐደሊ ድኳን ብምሉኡ ክኽፈት ይጅምር። ነዚ ዝረኣዩ እዞም መንእሰያት ናይዛ ከተማ ድማ ብምሉኦም ናብቲ ድኳን ኣንፈቶም ክጎዩ ይጅምሩ።
ነዚ ዕግርግር ብምጥቃም ድማ ዊልን ሲልቪያን ተታሒዞም ካብ ሊዮን የምልጡ ብዙሕ ከይጸንሑ ድማ ሊዮን መኪና ተጠቂሙ ደድሕሪኦም ይስዕቦም እሞ ንኽልቲኦም ይሕዞም ሽዑ ድማ ሊዮን ብሽጉጥ እንዳፈራርሐ ናብ መኪና ክኣትዉ ከም ዘለዎም ይእዝዞም እንተኾነ ግን ዊል ናብ መኪና ከም ዘይኣትውን ኩሎም ኣብዚ ብጠጠዎም ከም ዝሞቱን ይነግሮ ሊዮን ዊል እንታይ ይዛረብ ከም ዘሎ ስለዘይተረድኦ ደጊሙ ክሓቶ ይጅምር ሽዑ ድማ ዊል ኣብ ኢዶም ዝነበረ ሰዓት ናይ ኩሎም ካብ 3 ደቂቕ ንታሕቲ ከም ዝነበረ ይነግሮ ሊዮን ድማ ኢዱ ውፅኡ ኣብ ዝሪእሉ እዋን ኣዝየን ውሑዳት ሰከንድታት ጥራይ ተሪፈንኦ ከም ዝነበረ ይርኢ ብዙሕ ከይጸንሐ እውን ኣብ ቅድሚኦም ይመውት በዓል ዊል እውን ኣብ ኢዶም ዝነበረ ደቂቕ እንዳተወድአ ስለ ዝመፀ ንሶም እውን ብዙሕ ከም ዘይጸንሑ ስለ ዝተረድኡ ተሓቋቒፎም ክሰዓዓሙ ይጅምሩ ብሃንደበት ግን ዊል ሓደ ነገር ይዝክር እሞ ናብቲ ሊዮን ይጥቀመሉ ዝነበረ መኪና እንዳጎየየ ይኸይድ ኣብዚ መኪና እዚ እዞም መርመርቲ ኣባላት ሰዓት ዝውስኽሉ ካፕሱል ከም ዝነበረ ስለ ዝፈለጠ ብቕልጡፍ ናብቲ መኪና ብምኻድ ካብኡ ዝተወሰነ ሰዓት ይወስድ እሞ ንሲልቪያ ንኸድሕና ሰዓታ ከይወድእት እንከላ ናብኣ ክጎይ ይጅምር ንሳ እውን እንዳጎየት ናብኡ ኣንፈት ትመጽእ እሞ ከምቲ ዝሓሰቦ ንሳ እውን ብሂወት ትተርፍ ኣብዚ ሕጂ እዋን ኣብዚ ከተማ እዚ ዝርከቡ ሃብታማት ብምሉኦም ከሲሮም ኣለዉ ምክንያቱ ድማ ዊል ነቲ ናይ 1 ሚልዮን ዓመት ሰዓት ስለ ዝሃቦም ኩሉ ሰብ ሃብታም ክኸውን ክኢሉሎ በዚ ምክንያት ድማ እቶም ኣብ ከተማ ጌቶ ዝነበሩ ድኻታት ሰባት ሕጂ ግን ኩሎም ሃብታማት ስለ ዝኾኑ ናብ ከተማ ግሪንች ክኸዱ ይጅምሩ ከምኡውን እቶም ኣብ ትካላት ሰዓት ሓለዋ ዝሰርሑ ዝነበሩ ሰራሕተኛታት ብምሉኦም ብገዛእ ፈቃዶም ካብ ስርሖም ክወፁ ጀመሩ ምክንያቱ ድማ ኩሎም እዞም ትካላት እንዳኸሰሩ ስለ ዝመፁ ወልሓደ ዝኸፍሎም ሰብ ስለ ዘይነበረ እዩ ኣብ መወዳእታ ድማ ዊልን ሲልቪያን ተደለይቲ ከም ዝኾኑን ንዕኦም ዝረኸበ ድማ ናይ 100 ዓመት ሽልማት ከም ዝወሃቡ ኣብ ዜና ተዘርጊሑ ነበረ እንተኾነ ግን ንበዓል ዊል ወልሓደ ሰብ ክሕዞም ኣይከኣለን ንሶም እውን ዓበይቲ ባንክታት ምስራቆም ኣያቋረፁን ንሎማዓንቲ ዘምጻኹልኩም ፊልም ኣብዚኣ ትውዳእ